بسم أبون ودن منفس قدوسن حدا أملاخ آمين. إتي التولد نقص أيهود أبي الله معلتاوي نبابات صومة إحساس عربي 28 حدار 2025 كقلت يوب عبي كبري كقلت يوب عبي كبري كقلت يوب عبي كبري نزل عالم بحقوس كمبرني ملأخت باولوس نابسب قرنطوس قدامي قرنطوس معراف 12 كافقد 27 كساع فتصامه امبارك نسخاتكم سقا كريستوس إيخم نفس وكفكم كا ببخفلو أكالاتو إيخم أملاخ دما أم محبر قدم هواريا كالاي نبيات سالساي ممهران دحار قبر تحايلتات دحار وهبت مفواس مرداء دخومات ممراح ببين قانقاتات سرعي كلاتهم دو هواريات إيوم كلاتهم دو نبيات إيوم كلاتهم دو ممهران إيوم كلاتهم دخ قبر تتأمرات إيوم كلاتهم دو وهبت مفواس اللوم كلاتهم دو قانقاتات يزاربو إيوم كلاتهم دخ يترقم إيوم نتنزع عبيا وهبتات دا تعاتو حجخا زبلت أمقدي كحبركم إيه كشان متاتنياني أبتا متري كناخ أبسامي عبحاقو سالوني زعبي تسفاي زيو أبتا متري كريستيان بمخواني زعقو ساني كبوريو عطاي كبوريو عطاي كبوريو عطاي نيسوس بمخواني كبوريو عطاي ملأختي هدا معرف حادي كفقد 10 كساع فتصامه نسخاتكم جنا أتم فقراتي بتخاب كله التقدست أمنتكم نرأسكم النهانتكم بمنفس قدوسون النات الليكم نتناب هيوت زالعالم زبتصح محرت قويتانا يسوس كريستوس النات تتبخم سي نرأسكم بفقر أملاخ حلوة نقاليهم نتم زتارات أرو أردئوهم نقاليهم كابحو منتيلكم أناقفوهم نقاليهم دما نتبسقا زرخصا خدان أكوا النات ألاكم بفرحات دنقطولهم نتخابود قد زبلا خحلواكم بحاقوسون بزينوري أبقد مخبرو كأمكم زكالو نتبي يسوس كريستوس قويتانا بينو مدحانينا زغانا أملاخ قدم كل زمانات حجن نخلو زالعالم كبري قرما حيلي سلطاني خنو آمين ياويو تسفاي ياويو تسفاي ياويو تسفاي نيسوس بمسعابي ياويو تسفاي قبر هواريات معرف 4 كفقد 29 كساع 35 حج دما قويتاي نام مفررهم رأي بسم اتي قدوس ودخا يسوس محواي حموماتن تأمرتن تأمراتن كخون إيدكا زرقح نباروتكا دما بكل تبعات قالكا خزاربو هابوم مسلمانو خا اتا تأكيبو ملازلو سفرا تناوتت كلاتهم كا منفس قدوس ملئو قال أملاخون بتبعات تزاربو اتم زآمنو كلاتهم حنت لبن حنت نفس نبرو بكل بركي نبرو مبر حادوكا كاب جنزبو ازناتي ايو زبل اي نبرو من هواريات كا ببزح حيلي بزعبات ساي قويتانا يسوس كريستوس يمسكرو نبرو أب كلهم كا عبي تسقا نبره كلاتهم مريت ويس أبايت زلوهم زبل شيطهم نواقاتي التشت يمتقوه نبرمو أبتقى إقرا هواريات ينبروه ننفس وكفكا ككم زدليو يمغلوه نبرو سلازي حدا شكروكا أي نبرومن يسوس نحايل موت عيرو بسلطان تسيئو تنساين هواتن عنيب مبال جديرو نبلع لعاريقو
ኣቦ ተቐሚጡ ዳግም ድማ ብክብሪ ክግለጽ እዩ። ወንጌል ዮሐንስ ምዕራፍ 15 ካብ ፍቕዲ 17 ክሳብ 25 ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ዓለም እንተጸልኣትኩም ንኣይ ቀድሜኹም ከም ዝጸልኣትኒ ፍለጡ። ካብ ዓለም እንተትኾኑስ ዓለም ነቲ ናታ ዝኾነ ትፈትዎ እያ እሞ ምፈተወትኩም ነይራ። ኣነ ደኣ እየ ካብ ዓለም ዝሓረኹኩም እምበር ካብ ዓለም ኣይኮንኩምን። ስለዚ ዓለም ትጸልኣኩም እያ። ነቲ ባርያ ካብ ጎይተኡ ኣይዓብን እዩ ኢለ ዝነገርክኹም ቃል ዘክርዎ። ንኣይ ሰጊጎምኒ እንተኾይኖም ንኣኻትኩምን ክሰጉኹም እዮም። ቃለይ ሓልዮም እንተኾይኖም ከዓ ቃልኩምን ክሕልው እዮም። ግናኸ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም። ኣነ መጽአ እንተዘይነግሮም ሓጢኣት ኣይምኾኖምን ነይሩ። ሕጂ ግና ንሓጢኣቶም ምኽንያት የብሎምን። እቲ ንኣይ ዝጸልኣኒ ነቦይ እውን ይጸልኦ እዩ። ካልእ ዘይገበሮ ግብሪ እንተዘይገብረሎም ሓጢኣት ኣይምኾኖምን ነይሩ። ሕጂ ግና ርእዮምሲ ንኣይን ነቦይን ጸልኡና። እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ጽሑፍ ዘሎ ቃል ምእንቲ ክፍጸም እዩ ዝኾነ። ምሸት ወንጌል ሉቃስ ምዕራፍ 15 ካብ ፍቕዲ 14 ክሳብ 21 ዘለዎ ዘበለ ምስ ወደአ ኣብታ ሃገር ብርቱዕ ጥሜት ኮነ። ንሱ ከዓ ክስእን ጀመረ። ከይዱ ምስ ሓደ ካብ ደቅታ ሃገር ተወዓዓለ። ንሱ ከዓ ሓሰማታት ኩጋሲ ናብ ምድሩ ሰደዶ። ካብቲ ሓሰማታት ዝቕለባኡ ቋርፍ ከብዱ ክመልእ ከዓ ሃረር ይብል ነበረ። ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመሊሱ በለ፣ እንጌራ ዝተርፎም ግዞኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ። ተንስኤ ደኣ ናብ ኣቦይ ክኸይድ እሞ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ። ከም ሓደ ካብ ግዞኣትካ ግበረኒ ክብሎ። ተንሲኡ ናብ ኣቦኡ ኸደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ከዓ ብኽሳዱ ሓኒቑ ሰዓሞ። እቲ ወዲ ድማ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊምሲ ወድኻ ክበሃል ኣይበቅዕን እየ በሎ። ኩላትና ክንልወጥ እምበር ኣይክንድቅስን መለኸት ምስ ተነፍሐ ዘይሓልፍ ክንትስእ እዚ ሓላፍ ዘይሓልፍ ክወርስ እዩ ዝመዋት ዘይመውት ክለብስ እዩ ክቡር እዩ ዕጣይ ክቡር እዩ ዕጣይ ክቡር እዩ ዕጣይ ነሱስ ብምዃነይ ክቡር እዩ ዕጣይ። ምስ መላእኽቲ ከም ዝናበልና ነመስግን። ክብሪ ንእግዚአብሔር ኣብ ሰማያት ኣብ ምድሪ እውን ሰላም ኣብ ሰብ እውን ሓጎስ ይኹን። ጎይታ ንኹሉ ትመልኽ እግዚአብሔር ኣቦ እቲ ሓደ በይኑ ወዱ ዝኾነካ ኢየሱስ ክርስቶስን መንፈስ ቅዱስን ኣብ ልዕሊ ሰማያት ትገዝእ ነመስግነካ፣ ንባረኸካ፣ ነገልግለካ፣ ንሰግደልካ፣ ንእመነልካ፣ ብግርምነትካ ንዛረበልካ። ስለቲ ዕቤትካን ልዕልናኻን ነመስግነካ ኣለና። ኦ ጎይታናን ኣምላኽናን ገንሸል ኣምላኽ ነቦ ሓደ ወዱ ሓጢኣት ዓለም እተርሕቕ ጸሎትና ተቐበል። ኦ ኣብ የማን ኣቦኻ ተቐሚጥካ ዘለኻ መሓረና። ንስኻ ንበይንኻ ቅዱስን ልዕሊ ኩሉን ኢኻ ኩሉ መዓልቲ እባረኸካ ኣለኹ። ነቲ ቅዱስ ስምካ እውን ዘለዓለም ዓለም እውድሶ። ኦ ኣምላኸይ ኣብ ምድሪ ሕግታትካ ብርሃነይ ስለ ዝኾነ ካብ ለይቲ ኣትሒዛ መንፈሰይ ናባኻ ተንግህ መድሓኒይ ስለ ዝኾንካ ንመገድኻ እኽተሎ ኣለኹ። ኦ ጎይታ ኣንጊህካ ንድምፀይ ትሰምዖ፣ ኣንጊሄ ድማ ኣብ ቅድሜኻ እቐውም፣ ንስኻ እውን ትርእየኒ። ክብሪ ንእግዚአብሔር ኣቦን ጎይታ ኢየሱስ ክርስቶስን መንፈስ ቅዱስን ኣሜን።
ኦ ጎይታ ኃጢአትና ሕደገልና ኦ ጎይታ በደልና ይትጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕሙማት ህዝብኻ ብፀሓዮም እሞ ምእንቲ ተቅዱስ ስምካይልካ ፈውሶም ኦ ጎይታ ነቶም ዝሞቱ አቦታትናን አዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሓረና ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማኑናኻ ተቐበለልና ክብርን ምስጋናን ብፍጹም ማዕርግ ቅድስና ንዓኻ ይግባእ አሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና አሜን ኦ ንብርሃን ትልእኮሞ ዝፍኖ ንፀሓይ ኣብ ልዕሊ ሓጥኣንን ጻድቃንን እተብርቕ ጎይታ ንፀሓይ ኣብ ኩሉ ዓለም ከብርህ ዝገበርካ ልብናን ኣእምሮናን ምስተውዓልና ናብርህ ኣብዛ መዓልቲ እዚኣ ደስ ከነብለካ ዓድለና ብጎይታና ኢየሱስ ክርስቶስ ካብ ኩሉ ክፉእ ነገር ዘበለ ሓልወና ካብ ኩሉ ኃጢአትን ካብ ኩሉ ተጻራራ ሓይልን አድሕነና ምስ ርሕሩሕን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስን ዋሃቢ ህይወት መንፈስ ቅዱስን ክብርን ምስጋናን ውዳሴን ኣምልኾን ሎምን ኩሉ ሰዓን ዘለዓለም ንዓኻ ይኹን አሜን ኦ ጎይታ መሓረና ምሕረትካ እውን ኣብዛሓልና ኦ ኣብ ነፍሲ ወከፍ ሰዓትን ጊዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካ ርህሩህን ነቶም ኣነ ዝቐዳማዮም ኃጢአተኛታት እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንትቲ ዝጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ኃጢአትና ሕደገልና ካብ ኩሉ ክፉእ ሓዘንን ስቅያት ልብን ርድአና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኣምላኽ ኢኻ ያውዩ አሜን ተስፋይ ያውዩ ተስፋይ ያውዩ ተስፋይ ንየሱስ ብምስሓበይ ያውዩ ተስፋይ